Eritrean Gabla TV። ክንዲ ደረት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ? ዕምሩ ሓጺር እንድዩ ህድሞ ብዘይ ዓንዲ። በሊ፣ ክሳብ ክንደይ ኣለዎ ዝነግረኪ ዓራት ክፍለይ። ጓል ሓፍቲ፣ ዋእ፣ እዚኣስ ከባድ እያ፣ እዚኣስ ከባድ እያ። ዋእ። እንታይ ከይከውን ኢኺ? ካባይ ተፈልዩ ክሓድር ዘይኮነሉ ኣይኮነሉን እዩ። እዚኣስ ከባድ እያ፣ ዋእ፣ ከምዚኣስ ኣይትግበርን እያ። ዋእ፣ ድሓር ከኣ ብዛዕባ ገንዘቡ እዩ ክነግረንን ክሕብረንን ዘይደሊ እምበር፣ ዋእ፣ ፍታው ደኣ ፈትወኒ እኳ እዩ። ብሓጺሩ፣ ገንዘቡ ኸኣ ብስም ሓንቲ ባንክ ኣቐምጦ ከም ዘሎ ሰሚዐ ኣለኹ። ሕጂ እባ ዘረባ ኣምጺኺ። ንኽልተ ንጉስ ከኣ ክትግዛእ ኣይከኣልን እዩ። ወይ ናብ ኣምላኽካ ምእማን እዩ፣ ወይ ከኣ ብገንዘብ ምግዛእ እዩ። እወ። እዋ፣ ኣንቲ ኣደ፣ እዚ ኸኒና ወዲ ኸኒና ይጠቕመክን ዘሎ። እንታይ ኣለዎ ኸይድና ዘይንፍትኖ? ሕጂ ኣበየናይ መስመር ተሰርሐት ትሓይሽ? ኣስመራ ከረን፣ ኣስመራ መንደፈራ፣ ኣስመራ ዓዲ ቀይሕ፣ ኣበይ ሓይሽ? ዋዕ! ኣንቲ ኤልሳ ሓፍተይ፣ እዛ ኣውቶቡስና እኮ ሓዳሽ እያ ደላ። ብጎላጉል ተትጅምር ሓይሽ እብል። ማለተይ። እምቧእ፣ ግን ኣንቲ ወለላ፣ እቲ ዘረባኣስ ብጣዕሚ እዩ ዝገርመካ። ንሃኒባል ምግጋይሲ ብገንዘብ ኣቦየ ክትዓስብ ክትሰርሒ ዘለኺ ኣንቲ ዕስብቲ እኳ ኢላትኒ። እሞ ኸኣ በዚ ናይ ዓጽያትኒ። ኣይ፣ ኣቲ ደሃብ ተኾንኪ ኢኺ፣ ባህሪ ደቂ ኣንስትዮ ተጠፊእኪ። ቻው ጥራይ ቻው። ንዘረባ ኣይተቕልብሉ ኢኺ። ኣይ፣ ሱስ ደሓን ቅጭጭ እኳ ይበለኒ እቲ ዘረባኣ። በቃ በል ደሓን ብሩኽ መዓልቲ። ንሮዛ ከዘራሪብካዮ ዶ? እወ፣ ግን ክሳብ እቲ ምፍልላይና ትላመዶ ቁሩብ ምስናይ ከድልያ እዩ። ሃኒ፣ በጃኻ እባ ሰብኣይ ኩን። ምስ ሃኒባል ክትቀርቢ ክርእየኪ ይደሊ እየ። ምስ ትቐርቢ ኸኣ ነብስኺ ትበላ ሕራይ። ዋ፣ ንዕባ። ፈኪርኪ ፈኪርኪ ደኣ ናበይ ትኸዲ? ሃ? ስምዕኒ፣ ንስኺ ብገንዘብኪ ፍቕሩ ክትገዝኢ ተጓየዪ። ክትፈልጢ ግን ኢድኪ ማይ ሓቒፉ ከም ዝተርፍ ፍለጢ። ሕጂ ብሓባር ክንከይድ ንኽእል ኢና። ዘይበሰለ ጥራይ። ሳራ ጓለይ፣ ወዮ ደኣ ንዓኺ ይርድኣክን ኣሎ እምበር፣ ኩሉ ከም ዝመደብክዎ እዩ ዝኸደለይ ዘሎ። ውይ፣ ኣቲ ወለላይ፣ እስከ ረድእኒ፣ ከመይ ማለት እዩ? ካባኺ ሓንቲ ዘፍሊ ዘይብሎም ሰባት ከመይ ገይሩ እዩ ንዓኺ ዘይተራእየክስ ንዕኦም ዝረኣዮም? እዚ እኮ ፈጺምካ ኣእምሮ ዘለዎ ሰብ ክቕበሎ ዘይክእል ነገር እኮ እዩ። ሳራ ጓለይ፣ ኣነ እውን እኮ ከማኺ እየ ነይረ። ግን ሓደ ነገር ኣሎ ዘይተረዳእናዮ። እንታይ እዩ ንሱ? እግዚኣብሄር ነቲ ክገልጸሉ ዝደለየ ከም ዝገልጸሉ። እዚ ስራሕ ሰይጣን ደኣ እንታይ ኣራኺብዎ ምስ ግልጸት ፈጣሪ? ስምዒ በለ ስምዒ። በዓላት ስላሴ፣ መድህን ኣለም፣ ኪዳነ ምህረት፣ ኣደይ ማርያም፣ ኮታ ኩሉ በዓላት እንዳበዓልዎሲ፣ ከመይ ኢልኪ ኢኺ ነዚኣቶም ምስ ናይ ሰይጣን ስራሕ ተተኣሳስርዮም? እዋ። መጀመርያ ዋላ ሓንቲ ዝፈልጥዎ ነገር የለን። ካልኣይ ከኣ የደናግሩ እዮም ዘለዉ። እዋ። ናይ ካልኦት ኣይፈልጥን እየ። ንዓይ ግን ወርቅን ገንዘብን ክትረኽቢ ኢኺ ኢሎምኒ፣ ኣብቲ ምዱብ ግዜኡ ኸኣ ረኽበ ኣለኹ። ማማ፣ ኣነ እኮ እየ ንባባ ካብ ዝተዕገርግሮ ዘላ ህድእ ክትብለልናስ፣ ከም ተፍቅራ ኸኣ ክትፈልጥ ወርቂ ግበረላ ኢለዮ። እምበር፣ ሳላቶም ጠንቋል ኣይኮንክን ረኺብኪ። ስለዚ እቲ ሓሳብ ኣነ ኤንቂለዮ እብለኪ ኣለኹ። ደሓን እሞ ሳራ ጓለይ፣ ክስታይ ዘይንገብር? እንታይ? ሓደ መዓልቲ ሒዘኪ ዘይከይድ? ዋ፣ ናበይ? ናብኦም። ሽዑ እዚ ኩሉ ዘለኪ ጥርጣረታት ብግልጺ ግልጽልጽልጽልጽ ኣቢሎም ምስ ኣጽረዩልኪ ከም ትቕየሪ ርግጸኛ እየ። ዋይ፣ ኣየ ወለላይ፣ ናትኪ እንዳ ጸላእኩስ ኣነ ኸኣ ናብቲ እንዳ ጠንቋላይ ክኸይድ? ደሓር ከኣ እዚ በዓላት ትብልዮ ዘለኺ ንዓኻትክን ንምድንጋር ኢሎም ዝገብርዎ እዮም። እምበር ሕስብ እንዶ ኣብልዮ፣ ስራሕ እግዚኣብሄር ዝሰርሕ ዶ ገንዘብ ኣኽፍለካ እዩ? ኣየኽፍለካን እኮ እዩ። ዋላ ኣብ መጽሓፍ ቅዱስ ኣሎ። ጠንቋሎ ብገንዘብ እዮም ዝጥንቁሉ ነይሮም። ኣብ መወዳእትኡ ኸኣ ብሕሱም እዮም ዝጠፍኡ። ወይ ኣብ ዒላ ብምጥሓል፣ ወይ ነብሶም ብምሕናቕ፣ ወይ ነብሶም ብምቅጻል ገለ ብኸምኡ እዮም ህይወቶም ዘሕልፉ። ዋ፣ እቶም ናብኡ ዝኸዱኸ? እቶም ናብኦም ዝኸዱ ደኣ ንነብሶም ተረቢሾም ከባቢኦም ይርብሹ። ህውከትን ባእስን ከኣ መዓልታዊ ህይወቶም ስቐል፣ ስቐል፣ ደፋር። ንስኺ ደኣ ዘይደፋር ኢኺ። እንታይ ደኣ ኾንኪ? ባዕልኺ ትፈልጢ። ባዕልኺ ትፈልጢ፣ ባዕልኺ ትፈልጢ። ኣክብዮ። በስመ ኣብ፣ ሰበይቲ ተጸሊላትና። ሰበይትን ተዓጢኻ ኮፍ። ሰላም። ይርዳእኒ እኮ። ዘጋጥም እዩ ኸኣ። ፈቲና ጸሊእና ኣሕዋት ምዃንና ኣይተርፈናን እዩ። ንሱስ ጽቡቕ ኣለኺ። ደሓን ናብ ዘምጽኣና ክንምለስ። ኣቦይን ኣቦይ ደረስን ናይ ነዊሕ ሌላ ክህልዎምን ንሕና ክልተ ደቆም ተመርዒና ነቲ ዕርክነቶም ነባሪ ሓወልቲ ክንገብረሉ ምሕሳብ ጽቡቕ እዩ። ግን ብዋጋ መጻኢ ህይወተይ ድዩ ክኸውን ዘለዎ? ሮዛ፣ ክሪኦ ስለ ዝበልኪ ከም ዝረኸብክዮ እውን ሓበሬታ ኣለኒ። እወ፣ ግን ሙሉእ መዓልቲ መስተ ተኣሊኹ እዩ ዝውዕል። ስምዕኒ ሮዛ፣ ቀዳማይ ጌጋኺ ሰባት ብዘዕለሉኺ ከይሓየኽኪ ነታ ነገር ምውሓጥኪ ጥራይ። ደሓን፣ ናቱ ግዜኡ ምስ ኣኸለ ቀስ ኢልና ክንዘራረበሉ ኢና። ኣቦይ ኮነ ዋላ ኣቦይ ደረስ ኣብ ሕብረተሰብና ንኸምዚኦም ዝበሉ ሰባት ሓንቲ እድብቲ ቆልዓ ምስ ኣመርዓኻዮም እዮም ዝገድፍዎ ዝበሃል ብሂል እዮም ዝኣምኑ። ኣቦይ ከኣ ነዚ እዩ ዝደሊ ዘሎ። ስምዕኒ ሮዛ፣ መጀመርያ እዚ ኣብ መስተ ተኣሊኹ ይውዕል ትብልዮ ዘለኺ ኣይመስለንን። ልዕሊ ኩሉ ግን ናይ ሓወቦይ ኣየሕዝነክን? ሰሎሞን፣ ኣነ ንወላዲየይ ዝሕዝን ኣይኮንኩን። ንብዙሕ ዓመታት ከም ኣቦን ኣደን ኮይኑ ኣታቲኒ እዩ። ኣብ ናጽነተይን ምርጫይን ግን ከም ኣማኸርቲ ደኣ እምበር ማንም ከም ወሳኒ ኮይኑ ዝቐርበኒ ኣይቅበሎን እየ። ስምዕኒ ሮዛ፣ ብሰንክኺ እኮ እዩ ዝመውት ዘሎ። ዶክተር እታ ሓንቲ ኩሊትካ ስራሓ ደው ኢላ ኢልዎ። ቀልጢፍካ ናይ ሕክምና ተዘይከድካ ህይወትካ ኣብ ሓደጋ ኢልዎ። ጭንቀት ገይሩሉ እብለኪ ኣለኹ። ስምዕኒ ሮዛ፣ ጸገምኪ ክነግረኪ ዶ? ምኽሪ ጓና ትቐድሚ ምዃንኪ እዩ። ካባና ንላዕሊ ዝዓብያ ኣለኪ? መምህር ሃኒባል ከይተረፈ ኣነ ኣብቲ ዳስ ኣሳሳዪ ኮይነ ክውዕል ይብል ኣሎ። እንታይ እቲ ጸገምኪ? ሕራይ ጽቡቕ። ጸገመይ ዶ? እወ። ጸገምኪ ዶ? ሓደ ሰብ ጥዑይ ኣእምሮ ዘለዎ ብዋጋ ወላዲኡ ክጣላዕ ኣይወርደልካን እዩ። ኣነ ሓበን ጽቡቕ ንረዳዳእ ኣለና ምስ ሮዛ። ብሓደ ከም ተደረርኩም እውን የዕሊሉኒ። እሱ እውን ብወገኑ ሕጉስ እዩ ዘሎ። ኣነ መርዓ ኣይኣበኹ። ኣነ ዝብል ዘለኹ ኣብ ሃብትን ኣብ ወርቅን ዘይኮነስ ኣብ ሰብ፣ ከም ሰብ ዝሓስብ ኣመርዕውኒ እየ ዝብል ዘለኹ። ስለዚ ንሕናሲ ኣብ ሰብ ኣይኮናን ከነመርዖ ክንሓስብ ዘለና ማለት ድዩ? እወ፣ ብርግጽ። ኣብ ምንታይ ደኣ ኢልኪ ትሓስቢ? ኣብ ልቦናን ኣእምሮን ዘይተዓደለ እንስሳ። እሞ ንሕና ገምጊምናዮ ዘለና ካልእ፣ ንስኺ ገምጊምክዮ ዘለኺ ከኣ ካልእ። ኣየ ሮዛ። እዚ ደኣ እሞ ሕጂ ድዩ ዝርድኣካ ዘሎ? ስለዚ ክህብትም ዕድል ክትፈጥረለይሲ ምስ ደሃብ ሌላ እየ ዝመርጽ ዲኻ ትብለኒ ዘለኻ? ሳራ፣ ነዚ ነገር ኣብ ቦታ ኣይኮንክን ረኣዮ። ደሞዘይ ካብ ወርሒ ናብ ወርሒ እኳ ዘየስግራ። ሕጂ ኣነ እንታይ ክሕግዘካ ደሊ ዘለኻ? ንሮዛ ከተረድእለይ እየ ዝደሊ ዘለኹ። ካብቲ ናይ ሮዛ ጭንቀት ናተይ ጭንቀት ይዛይድ ኣብዚ ሕጂ እዋን። ትዋሳኣለይ ዲኻ ዘለኻ? ድራማ ዲኻ ትሰርሕ ዘለኻ? ናይ ምንታይ ድራማ ክሰርሕ? ናይ ምድንጋር እምበር ካልእ ደኣ እንታይ? ፈትየ ኣይኮንኩን፣ ከይፈተኹ እየ ዝኣትዎ ዘለኹ። ናይ ብሓቂ ጸገምካ እዚ ትብሎ ዘለኻ ጥራሕ እዩ? ሓቅኺ ኢኺ። ኣብ ከብዲ ጽጉብ ስቓይ ጥሜት ኣይርዳእን እዩ። እዚ ዝተለቃሕክዎ ገንዘብ ካብ ደሃብ ክመልሶ ተኾይነ፣ ምስኣ ተተመርዕየ ጥራይ። ካበይ ክመልሰላ እቲ ኩሉ ገንዘብ? ኣብ ማእሰርቲ ክበሊ? ካልእ ኣምጽእ እምበር፣ እዚ ትብሎ ዘለኻ ጠቕላላ ምኽንያት ኣይኮነን። እወ፣ ካልእ ንሮዛ ደግድፍ ምኽንያት የብለይን። ከምዚ ትብሎ ዘለኻ እንተ ጌርካ ኸኣ፣ ሮዛ ብህይወት ትጸንሓካ ከይመስለካ። ሳራ፣ ናበይ ደኣ? ዝጀመርናዮ እኮ ዘይወዳእናዮ። ነብስኻ መሲልካ ማዕረ ነብስኻ ምንባር ማዕረ ክንደይ ጥዕምቲ ምዃና ሕጂ ተረዲእኒ። ግን እንታይ እሞ? ድሕሪ መፈንጠራ ናበይ እሞ? ወለላ ሓፍተይ፣ እቲ ሓቂ ከምዚ ትብልዮ ዘለኺ፣ ዝሃበትኪ ፈውሲ ብትኽክል ሰርሓሉ። ገይርዎ ዘይፈልጥ መጀመርታ ወርቂ፣ ዳሕራይ ከኣ ገይርዎ ዘይፈልጥሲ 5000 ነስቤዛ ኢሉ። ዋእ፣ ኣቲ፣ እዚ እኮ እዝግኣብሄር ብርኡይ ገንዘብካ ኣኪብ እዩ ዝብለኪ ዘሎ። ብርኡይ እምበር ለምለም ሓፍተይ፣ ብግህዶ። እዋይ ከመይ ገይሩ እዩ ዘጽርየሎም፣ እዋይ ከመይ ገይሩ እዩ ዘነጽረሎም። እዋይ ተዓዲሎም፣ እዋይ ተዓዲሎም። ኣቦታትና ክምስሉ ከለዉሲ፣ ዕዳጋ ዘይወርድ ጠንቋላይ ጥራይ እዩ ይብሉ ነበሩ። ኣይ፣ ዋይ፣ ኣታ ኣነስ እዛ ሽም እዚኣ ክትጽልኣኒ ዝኾነት፣ ዋይ። ካብ ጠንቋላይ ዝብሉሲ ፈላጢ፣ ጥበበኛ ዘይብልዎ ጓል። ከመይ ዝበለ ሽም ከለዎ፣ ደሓር ከኣሲ። ኣይፋሉ፣ ንዕዳጋ ዘይወርዱ ማለት ዘይኮነሲ፣ እወ። ዳርጋ ብመስዋእቲ ብዙሕ ግዜ ኣጣል፣ ኣባጊዕ፣ ወርቂ፣ ሰልዲ ብብዙሕ ስለ ዝመጾም ጥራይ እዩ። ከምኡ ማለቶም ድዮም? ወይ ጉድ፣ ሰብ ዘይብሎስ ድየ ኣሎ ጓለይ? እሞ ግብኦም እንድዩ። ወይለከ ዘይግብኦም ዘይኮነ ግብኦም እዩ። ይግብኦም እዩ። እምበር ኣነ እውን እታ ሰመረ ዝሃበኒ ወርቅሲ ከመይ እያ ከበርክታ ሓሲበ ኣለኹ። ጽቡቕ። እወ። ኣነ እውን ኢድ ሓጺሩኒ እምበር በጊዕ እኳ ግብኦ። በጊዕ ደሓን፣ በጊዕ ከዓ ካልእ መዓልቲ ንገብሮ ኣሎ። እወ፣ ከምኡ ንገብር። እወ፣ እወ። እወ፣ እወ፣ እወ። ቅረብያ በለ ተመልከት የብላን። ከሽከሽ ኣብልያ። ኣነስ ከዓ ከሽከሽ፣ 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 ከሽከሽ ከምቲ ናይ መዘንግዕ እንዳሸተትካ እየ ዝፈቱ። እወ። ወዲኤልኪ እያ። መጀመርያ ኩሉ ወረቓቕቲ ሬዲ ስለ ዝገበርካዮ የመስግነካ። ገንዘብክን፣ ገንዘብክን እምቤተይ። ኣይ፣ ኣልግስ፣ ኣይትላገጽ። ሕጂ ኩሉ ጥዕናኣ ኾነ ኣውቲስትኣ ፎቶሊናኣ ኩሉ ምቁጽጻር ናባኻ እዩ። ጸገም የብሉን። ምስቲ መሻርኽተይ እውን ተረዳዲኤ እየ። ካብ ሎሚ ኩሉ ጸብጻብ ካባኻ እየ ክጽበ። ጸገም የብሉን። ኩሉ ብሞባይል ክቆጻጸሮ እየ። ምሸት ምሸት ከኣ ናብ ስራሕተይ ጸብጻብ የቕርብ። ሜሪ ጓለይ፣ መጺኺ ዶ? እወ። ደሓን መጻኺ እዛ ጓለይ። እቲ ጋበይ ተማሊእክዮ ዶ? እወ፣ እወ፣ የለን፣ የለን፣ ዘሎ። እንኳን ተማላእክዮ። ዮሃንስ፣ ደሓን ዲኻ ደኣ? እንሀልኪ። ዋ። ዋ። ለይቲ ሰለም ከየበለ እዩ ዝሓድር ዘሎ። ኣቲ ደ ትርኢ ኣለኺ ኢኺ እዚ? ርኣዮም በለ እንዳ ሃብተ፣ ከክንዲ ሕክምና ምኻድ ነዚ እዮም ዝገብሩሉ ዘለዉ። ኣነ ሕጂ ፍተው ጽልኢ ነባትየ ክነግሮም እየ። ኣንቲ ቆልዓ፣ ተጸሊልኪ ዲኺ? እንተኾይነ ይጽለል። እስከ ስቕ በሊ በጃኺ። እንታይ ዲኺ ትብሊ ዘለኺ? ዘለናዮ ከይኣኽለናሲ መሊሽኪ ኸዓ ሓዊ ክትኣጉድልና? ዋ። መቸም ኣደ ነጊረኪ ኣለኹ። እታ ሓንቲ ፍታሕ ንሳ ጥራይ እያ። ዋ። ደሓን እዛ ጓለይ። እንታይ እዩ? ስቕ ምባል እዩ ዝሓይሽ። ክደንየ ደኣ፣ ቆልዓ ቁሪ ኣለዎ። ይዋ እዩ። ነዘን ኣዒንቲ ሰለም ከይበለን እዩ ዝሓድር፣ ይዋ እዩ። ሕክምና ኸ እንተበልካ፣ ገለ ኸ እንተበልካ፣ ወይከ ሰማዕ ተሳኢኑ ጓል። هلا ስዋ ዓርከይ። ኦ፣ ረሲዐዮ፣ ረሲዐዮ፣ ረሲዐዮ። ኦ። ኣነ ደኣ እዚኣ ዘይወስዳ። ብሩኽ ምሳሕ፣ ብሩኽ ምሳሕ ጥራይ። እንተ ተሰማሚዕኒ እንድዒ ተብልዓኒ ኣለኻ። ኣነሲ ካብ ኣብቲ ገዛ ኮፍ ኢልካ ምውዓል እወ፣ እወ። ቅያር ኮነካ፣ ትዛወር፣ ምስቲ ሕማምካ ዝኸይድ ምግቢ እዩ ኸኣ። ከምኡ እንድዩ። ኣነ ኸኣ ንሳ ኢለ እንድየ እስኪ እንታ ውፅእ እንተ ኢልካ ሲ እቲ ገዛ እወ። ደሓን ዶ ውዒልካ ኢልካ ትምለሶ። እወ፣ እወ፣ ቦን ኣፐቲቶ፣ ብላዕ ጥራይ። እዚ እንድኻ ደኣ ኣምፂኻልና። እዚኣ ደኣ እሞ ንሰትያ ዲና? እወ፣ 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 ዋ፣ ብሓደ ኣፊቱ ድዩ? እምበር ኣነ ክፈትዋ ጉድ እየ ነረ እዚኣ። እዚኣ ይፈቱ ካብዛ። እኮ ነቲ ሸውሃት እውን ጽብቕቲ እያ ሰብ። ከመይ ኣሎ እዚ ፒሳኸ? ጽቡቕ። ሕራይ፣ ሕራይ። እንኳዕ ጽቡቕ ኮነልካ። ከመይ ኣሎ? እዚኣ ፈትየያ ኣነ። ሕራይ፣ ሕራይ፣ ጽቡቕ። ብለለይ በል። ኣሲ። ምዃኑ እኮ ተቖሪጹ እንድዩ። ስሕብ ስሕብ ኣብሎ ብሓደ ኣፊቱ ድዩ? ወይለከ። እዋ። ኣብ መንጎ መግቢ ደኣ ኮይኑ እምበር፣ ብኣምሆይሲ ንስኻ ኸኣ ምስኦም ምስቶም እባ ትኸውን። እንታይ ደይ ኢለ እሞ ኣነ? ዋ። እንታይ ኾንካ ዘይትብል፣ ምስኦም እንዶ ኾንካ። ዋ። እንታይ ድዮም ዝበሉ ንሶም? ትምህርቲ ክጅምሩ ስለ ዝኾኑ፣ ክልቲኦም ብሓባር ይምጹኒ ኢሎም። ንስኻ ስለ ዝተዛረብካዮም ጥራይ ክትግብሩልና ኢልካ ትሓስብ? ወለኸ። ወላዲ እንድየ ኣነ ሰመረ፣ እንታይ ኾንካ ኢኻ? እንተ ኣነ ዝበልክዎም ኣሚኖም ዘይቅበልዎ። ጉዳይ ቃል ኪዳን ኣቕሊልካ ኣይትርኣዮ ኣስፋሃ። እወ። ንኽልቲኦም ብሓባር ኣምጺኦም ይሓትዎም። ብፍቶቶም ድዮም ወይስ ተገዲዶም ድዮም ክሓትዎም እዮም። ደሓር ከኣ ልዕሊ 18 ዓመት እኮ እዮም። ናይ ግድን እዮም ክሓትዎም። ሕራይ ይሕተትዎም። ሕጂ ኣነስ ኣይመርዖን እየ፣ ኣይከውንን እዩ እንተ ኢላስ፣ ምስ ሓበን ኣይትመርዖን እያ ማለት ድዩ? ንዓ ምስኣ ቃል ኪዳን ኣይእስርዋን እዮም ማለት ድዩ? ከመይ ደኣ? ምስ ሓበን ኣይኣስርን እየ እንድሕር ኢላ? እወ። እዋ፣ ንስኻ ጥራይ ስለ ዝበልካዮም፣ እዚ ቃል ኪዳን ክኣስሩልካ ኢልካ ኣይትሕሰብ። ደሓን። እወ። ደሓን እሞ ስባህ ኣይኮንኩን፣ ኣብኣ ንራኸብ። ኣይ፣ ደሓን፣ ደሓን። ዋይ። ሕጂ ጉዳይ ምግብና እሞ ንግበር፣ ደሓን፣ ስለ ደሓን። ቀሰ ኢልና ኣነ እኮ ንሪኦ። ይብለካ ኣለኹ። እዚ ብናተይ ድልየት ክኸዱ እንድሕር ዘይክኢሎም ኣነ እየ ወላዲ። እስኻ ወላዲ፣ እሶም ከዓ ናቶም ሕጊ ኣለዎም፣ እሶምስ ወለዲ እንድዮም። ብሕጊ ባኺ፣ ሕጊ ቤተ ክርስቲያን ከምኡ እዩ። ሕጊ ናይ ወላዲ ቀስ ኢልና ንሪኦ፣ እንዳበላዕኻ፣ እንዳበላዕኻ። ሕራይ፣ ሕራይ፣ ደሓን። በቃ። ኣነስ ተኣኽለኒ ዶ? እዩ ትበዝሓካ፣ እታ ሓያል በሊዐ። እታ ኸኒና ካይተማላእካያ እንዲ። በሊዐ እንዲ። ሓንሳእ ናይ ንጎያ ትውሰድ? እወ፣ ውሰድ፣ እዚ ኩሉ። ተፈሪሓ ስፈልከ። ኣቲ ወለላይ፣ ንሱ ግን ምስኪናይ፣ ኣብ ከቢድ መዋጥር እዩ እኮ ኣትዩ ዘሎ። ወይለከ፣ ናይ ምንታይ መዋጥር? እ? ካብ ውጭን ጸብሕን ሽሮን ተገላጊሉ ናብ ጸብሒ ዝግንን ከመይ ዝበለ ናብራን ተሰጋጊሩ ደኣ ናይ ምንታይ መዋጥር እዩ እዚ? ንሱ ከምቲ ዝብሎ ዘሎ ደኣ፣ ሮዛስ ኣብ ነብሳ ከቢድ ሓደጋ ከይትፍጽም እዩ ዘፍርሓኒ ዘሎ እዩ ድብል። ኣይ፣ እዛ ዘረባ እዚኣ። ኣይ። ኣንቲ ከምኡ ኢላ ስለ ተፈራርሐ እኳ እዩ እምበር፣ ኣብ ምንታይ ከይትበጽሕ እያ። ደሓን። ሕጂ ንስኺ እቲ ገንዘብ ሓንቲ ከየትረፍኪ ጥራሕ ባዕልኺ ውሰድዮ። ደሓን ንሱስ ሓሲበ እየ ዘለኹ። እቲ 75,000 መን ከም ዝሃቦ ይፈልጥን እንድዩ። ምስ ኣስፍሃ ተማኺርና ዝገበርናዮ እዩ። ግን ናቲ ወለላይ። እዚ ኩነታት መሓዛኺ ናይ ሓበን ትፈልጥዮ ዲኺ? እወ፣ ጽቡቕ ገይረ እፈልጦ እየ። እሞ ቁሩብ ኣይትሕግዝና? እንታይ እታ ንኽሕግዞ ዝድለ ዘሎ? ኣብ ምእማና እምበር፣ ንሓበን ሓወይ ክትምርዖ ሕራይ ክትብል። ኣይምርዖን እየ ተይላኸ፣ እንታይ ኢና ክንብላ? ክትምርዖ ዘይመድልያ ብንጹር ዘይትገልጽ። ኩሉ ሻዕ እኮ ንዘይፈልጡ ሰባት ኢኻ ትገልጸሎምን ተፍልጦምን። እምበር ንዝፈልጦስ ምግላጽ ኣየድልን እዩ። በዚ ኣዘራርባኺሲ ናብ ሓበን ሓወይ ክትምርዖ ዘይመድለያሲ ጽቡቕ ጌርኩም ትፈልጡ ኢኹም ማለትኪ ድዩ? እወ፣ ጽቡቕ ጌርኩም ትፈልጡ። ልዕሌኹም ከኣ ንሳ ትፈልጥ። በሊ ክትፈልጢ ዝበልኪ እንተበልኪ ኣብ ትበጽሖ የብልክን ጥራይ ክትንገርያ። ሳሙኤል ሓወይ ንራሄል ከይምርዓዋ ዘይፈሓርኩማ እምኒ ነይራ ድያ? እንታይ እሞ ጽቡቕ ረኺቡ? ብሰንካ ደንበ ስድራኹም ተረቢሹ ይነብር ኣሎ። ወሪድዋ፣ ብሰንካ ኣይተረበሸን። ብመን ደኣ? ጲላጦስ ንየሱስ፣ "ንስኻ ንጉስ ኣይሁድ ዲኻ?" ኢሉ ምስ ሓተቶ፣ "ንስኻ እኳ ትብል ኣለኻ" ኢሉ መሊሱሉ። እንታይ ማለትኪ እዩ? ደሓን፣ ደሓን። ካብኡ ተዘይሓለፍና ይሓይሽ መስለኒ። ሮዚ፣ ሕጂ እውን ኣነ ዝብለኪ የብለይን። ክትርድእኒ ጥራይ ዝደሊ። ኣነ ደኣ ጸገምካ ተረዲኤዮስ ተቐቢለዮ እኮ እየ። ሕጂ ግን ክኸይድ ግደፈኒ። ሮዚ፣ ኣይተረዳእክን። ብኻልእ እዩ ተረዲኡኪ ዘሎ። ሃኒ፣ ንስኻ ዋላ ሓንቲ ዘሰክፍ የብልካን። ኣነ በዚ ኩነታት ዝዕዘቦ ዘለኹ፣ ምስ ሓበን ክምርዖ ዘይሕሰብ እዩ። ንዓይ ሞት ይሕሸኒ። ሞት ይቐርበኒ። ርግጸኛ እየ፣ እግዚኣብሔር ንዓኻ ዝሃበኒ ይመስለኒ ነይሩ። ኣነ ኸኣ ብምሉእ ልበይ ፈትየካ፣ ኣፍቂረካ። ንስኻ እውን ከምኡ ትመስለኒ ነይርካ። ዋ፣ መን ከምኡ እንድዩ ነይሩ? ህይወት ዘይብሉ ምዉትን ኣደናጋርን ፍቕሪ እዩ ነይሩ። ሕራይ እንድሕር ነይሩ ደኣ ኣበይ ኣሎ? ዘይቅጽል። ሃኒ፣ ኣነ ንዓኻ ክብል ክንደይ ሽግርን መስዋእትን እየ የሕሊፈ። ብዝኾነ ግን ደሓን። ሕጂ እውን እግዚኣብሔር ንዓይ ዝኸውን ዘየደናግርን ብገንዘብ ዘይታለልን ክህበኒ ክልምኖን ክጽበ እየ። ንዓኻ ኸኣ ዕዉት ናይ ህይወት ጉዕዞ ይምነየልካ። ሮዚ። እሞ ሳራ ጓለይ። እወ፣ ዘጋጠመኒ ጸገማት ስለ ዘሎ ተፈሊጦሞ ንሪኦም ደሓን። ዋ፣ ናይ ምንታይ ጸገም? ብዛዕባ እንታይ ዲኺ ክትፈልጢ ትደልዪ? ኣካፍልኒ እሞ ኣብቲ ቀራርባ ኸኣ ሕግዘኪ። ሓር ሳራ ጓለይ። ናብቲ ገዛ ቅድሚ ምእታውካ ንኣእምሮኻ ልክዕ ናብ ቤት እግዚኣብሄር ትኣቱ ከም ዘለኻ ኢኻ ከተእምኖ ዘለካ። ኣይትስሓቕኒ። ሕራይ። ዋ። ነቶም ኣገልገልቲ ግቡእ ኣኽብሮት ክትህቦም ክትክእል ኣለካ። ቁም ነገር እየ እኮ ዝዛረብ ዘለኹ ሳራ። ሕራይ። ምኽንያቱ ግቡእ ኣኽብሮት እንተ ደኣ ዘይሃብካዮም፣ እንተ ደኣ ቆጢዕካዮም፣ እግዚኣብሄር ከኣ ንዓኻ እዩ ዝቆጥዓልካ። እዚ ኩሉ ኣስተምህሮ ሕጅስ መን እዩ ሂቡኪ? ወይለከ። ተመክሮ ካበይ ዲኻ ትረኽቦ? ካብቶም ቅድሜኻ ዝኸዱ፣ ካብቶም ዝፈልጡ እኮ ኢኻ ትመሃር። ደሓን ሕራይ። ኣነ ግን ሓንቲ ስክፍታ ኣላትኒ። እንታይ? እንድዒ፣ ከምዚ ብዚ ምሳይ ትታረርዮ፣ ኣብኡ ኸይድኪ ኸኣ ከይትደግምዮ። እዋ፣ ኣነ መቸም ዘይተረድኣኒ ኣይተረድኣንን ኢለ ክሓትት እየ። ስቕ ኢለ ደኣ ዘዝበሉኒ ከም ጓል ጭሩ ክውሕጦ ትጽበዪ ኣለኺ? እዎ፣ እሞ ዘይምኻድ ይሓይሽ። ትረፈና። እዚ ኩሉ ብዛዕባ ንጹህ ባባ ትብልዮ ኸ? ንጹህ? እወ፣ ንጹህ። ዋ። ኣታ ኣነ ኸ? ርኽስቲ? ዎ፣ ማማ በጃኺ ኢለኪ ዘይትርጉም ኣይትሃብዮ። ትማሊ ብዛዕባ ንባባ ትብልዮ ዶ ኣይተረዳዳእናን ሓቀይ? ንስኺ ኸኣ ከም ማይ ንግሆ ዝጸሪ ገይሮም ዝገልጹልካ ሰባት ኣለዉ ኢልክኒ። ወይለኪ። ሕጂ ኸኣ ዘዝበሉኺ ስቕ ኢልኪ ተቐበልዮ ትብልኒ ኣለኺ። ኣነ ኸኣ ዘይተረድአኒ ክሓትት እየ ይብለኪ ኣለኹ። ስቲል እኮ ኣይኣምነሉን እየ፣ ግን ደሓን ንኺድ እሞ ንርኣዮ። ኦሆ፣ ደሓን እዛ ጓለይ። ንዕናይ ደሓን። ኣነ ክዳውንትና ንቐያይር እሞ ኣብኣ ምስ ከድኪ ክትቅየሪ ኢኺ። እዋይ፣ ጉድ ረኺበ። ኣላዕልዮ፣ ክዳውንተይ ክቕይር እየ። ሓንቲ ነገር እንድየ ክትሓባበርና ደልየ ነይረ። ዓቕመይ ጥራሕ ኮይኑ ጸገም የብሉን። እወ፣ እንታይ ድዩ መሲልኪ መራ ሓፍተይ? ሓንቲ መሓዛና ኣላ። ሕጂ ስድራኣ ኸኣ ምስ ሓደ ገዲዶም ኣመርዕዋ ኣለዉ። ንሳ ኸኣ እዚ ወዲ ሕማቕ ባህርያት ኣለዎ፣ ኣብ ቀጻሊ ጉዕዞይ ምሳይ ዝኸይድ ኣይኮነን እያ ትብል ዘላ። ከመይ ድዩ? ከም ወጠጦ ስኢልካ ስሕብ ኣቢልካ ምውሳብ ኣሎ ድዩ? በቃ፣ ከምኣ ግበሪ እዮም ዝብልዋ ዘለዉ። ሕጂ ነቲ ወዲ ንሶም ኣይፈልጥዎን እዮም። መረጋገጺ ኸኣ ክትረክብ ኣይከኣለትን። እቲ ወዲ ኣብዛ ንስኺ ትሰርሕላ ባር ቀጻሊ እዩ ዝመላለስ። ወዲ ረስ ጥራሕ ከይትብላ። እፎይ፣ ኣነ ሓፍተይ። ወዲ ረስ ደኣ እሞ ከመይ እሞ ክብለክኒ? ዓሳ ዶ ካብ ማይ ወጺኡ ክነብር ይኽእል? ኣይክእልን። ወዲ ረስ ከኣ ከምኡ ጌርኩም ውሰድኦ። ናይዞም ሰኽራማት ጽቡቕ ነገሮም ትፈልጡ ኢኹም። ኣብ ሓደ ገዛ እንተ ደኣ ኮፍ ኢሎም፣ ወላ እቲ ዘጥፍእዎ ከማን ኣይርድኦምን። በቃ፣ ኣብ ሓንቲ እዮም ዝሰትዩ። ብዙሓት ሰባት ከምኡ ክብሉ ሰሚዐ ኣለኹ። ስለምንታይ እዮም ከምኡ ዝገብሩ? ስለ ዘለቅሕዎም። ናይ ወዲ ረስ ኣብ ስራሕና ዘሎ ልቓሕ እንተትሪኦ ጥራዝ ምሉእ እዩ። እዋ። ሕጂ ከኣ እሞ ሕሉፍ ሓሊፍዎ ንገዛ እዩ ክወስድ ጀሚሩ እዋ፣ ዘሎ። እንታይ ትዛረቢ ኣለኺ? ብዝኾነ መራ ሓፍተይ፣ እንታይ ክትሕግዝና ደሊና መሲልኪ? ምሽ ኣለኪ ከምዚ ኣብቲ ባር ኮይኑ እንዳሰተየ ከሎ ወይ ሰኺሩ ካብቲ ባር እናወፀ ከሎ፣ እንተተኻኢሉ ከኣ እታ ናይ ልቓሕ ጥራዝ ሞባይል ስኢልኪ ከተምጽልና ትኽእል ዶ? እዋ፣ እዚኣስ ክብድ ኢላ እያ። ከምኡ ክትገብር ማዕረ ክንደይ ከቢድ ምዃኑ መቸም ኣይጠፍኣክንን። እወ፣ እሱ ደኣ። ደሓር ከኣ፣ ወይኔ፣ እዚኣ እያ። ንስኺ ጥራይ ፍቓደኛ ኩኒ እምበር፣ ሞባይል ዶ ዋላ ባዕልና ምሃብናኪ። ኣይትሓዛለይ፣ እዚኣስ ማራ ከባድ እያ። በጃኺ መርሃዊት ሓፍተይ፣ እወ። ገለ ግበር በጃኺ። ቁሩብ ተማወትልና፣ ህይወት እያ። ኣብ ስራሕ ከምዚ ዓይነት ነገር ማዕረ ክንደይ ከቢድ ምዃኑ ትፈልጣ ኢኽን። በዚኣስ ኣይትሓዛለይ። እሱ ደኣ። እወ። ሰዓት ኣኺሉ፣ ስራሕ። ሓንሳብ ሻሂ ንሰቲ በቃ። ክንዲ ደረት ሰማይ ማዕረ ሑጻ ባሕሪ፣ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ፣ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ፣ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ፣ ዕምሩ ሓጺር እንድዩ ህድሞ ብዘይ ዓንዲ።